ኣዴታትና እዛ ጽሑፍ እዚኣ ንዓኸንን ደቅኽንን ዝኸውን ምኽሪ ብልጽተኣድን ምዃን ዝሕግዙ መምርሒታት ዝሓዘት እያ። ሰላምታና ይረሳዕናን ዝኸበርኩምን ዝኸበርክን ተኸታተልቲ ቻነልና ከም ወትሩ ንዓኹም ይምህሩን የዛንዩን ዝበልናዮ ሒዝናልኩም መጺና ኣሉና። ናይ ሎም ርእስትና ብልጽተኣድን ምዃን ዝሕግዙ ሜላታት ክንዝርዝር ኢና። ኣደ ምዃን ማለት ብዙሕ ሓላፍነት ፍቕሪ ድኻም ግናኸም ብዙሕ ሓጎስን ሓዘንን ዘለዎ ጉዕዞ እዩ። ኩላትክን ብልጽተኣድን ምዃን ትምነያ። እዚ መምርሒ እዚ ነዚ ሓሳብ እዚ ከተተግብሮኦም ንጉዕዞ ወላዲት ዝያዳ ሓጎስ ዝመልኦ ክኸውን ክሕግዘክ እዩ። ነብሲ ወከፍ ነጥቢ ብዝርዝር ክንሪኦ ኢና። ቀዳማይ ንደቅኺ ኣብ መዓልቲ ብውሕዱ 15 ደቂቃ ግዜ ሃብዮም ኣተኩሮ ዝመልኦ ግዜ። ኣብዚ ዘመን እዚ ኩሉ ነገር ቀልጢፉ ዝኸደሉን ጭንቀት ዝመልኦን እዋን እዩ። ኣዴታት ካብ ሓደ ስራሕ ናብ ካልእ ስራሕ እናሰራሐን ዝነብራ ኣብ መንጎ ዕዳጋ ትኸዲ ገዛ ተጸራርኢ ቆልዓ ትምግብን ትሓጽብን መግቢ ተዳልዊ ግና ሓደ ካብኣቶም ዝያዳ ክትርድኦ ዘለክ ነገራት ደቅኺ ሙሉእ ኣተኩሮ ምሃብ እዩ። ሙሉእ ኣተኩሮ ማለት እንታይ ማለት እዩ? ንደቅኺ ሙሉእ ኣተኩሮ ምሃብ ማለት ኣብ ሓደ ገዛ ምህላው ወይ ምስኦም ቴሌቪዥን ምርኣይ ማለት ኣይኮነን፣ ብኣካል ምስኦም ምህላው እዩ። እዚ ከዓ ቴሌፎንኪ ብምጥፋእ ብውሕዱ ኣብ መዓልቲ ንኣስታት 15 ደቂቕ ብሙሉእ ኣደቦን ኣተኩሮን ኣእምሮዊ ምትእስሳርን ምውሃድን መንፈስ ክህልወክ ይግባእ። እዚ ነገር ከዓ ኣዝዩ ዓብዪ ጽልዋ ይምጽእ። እንታይ ክትገብር ትኽእሊ? ናብ ዓለሞም እተዊ ዱና ኣላልፈይ ዝተባሃለት ተመራማሪት ከም ዝበለቶም ናብ ደረጃኦም ወሪድና ምስኦም ከንዕልልን ክንዘራረብና ኣለና። እዚ ማለት ኣብ መሬት ወሪድኪ ምስኦም ፆታ ምጽዋት፣ መጽሓፍ ምንባብ፣ ምስኦም ምስኣል ወይ ከዓ ብዛዕባ መዓልቶም ፍቕሪ ዝመልኦ ሕቶታት ምሕታት ማለት እዩ። ዝብልዎ ስምዕዮም ንኽዛረቡ ዕድል ሃብዮም። ንቓላቶም ጥራይ ዘይኮነስም ንስምዒታቶም እውን ኣንብብዮም። ንኣብነት ጓል ክንተ ትነግረኪ ሎም መሓዛይ ምስ ካልኦት ተጻዊታ ትብል ንሕቶኣ ብቕጽበት ኣብ ክንዲ ምሕላፍ ደስ ኣይበለክን ማለት እዩ ብምባል ስምዒታ ከም እትርድእዮም ኣፍልጦ ሃብያ። ሓቢርክ ተጻወቲ ንእሽቶ እዋን ሓቢርካ ምጽዋት ዝምድናኹም ይሕይሎም። ምሸት ምስ ወድኺ ሓቢርክ ከተንብቢ ወይ ምስ ጓልኪ ሓቢርኪ ክትስእሊ ትኽእሊ ኢኺ። እዚታት ከዓ ንኣእምሮኦም ተነቃፍን ብቐሊሉ ዝሕጎሱን ክገብሮም ይኽእል። ስለምንታይ እዩ ኣገዳሲ? ስምዒታዊ ምትእስሳር ደቅኺ ኣድላይ ምዃን ምስ ዝፈልጡም ኣብ ነብሶም እምነት ይሕድሩ። እዚ ሓፂር ግዜ ግን ትርጉም ዘለዎ ስምዒታዊ ንኣእምሮኦም ወሳኒ እዩ። ሕማቕ ባህርያት ይቕንስ። ብዙሕ ግዜ ደቅና ዝገብሩ ሕማቕ ነገራት ምእንቲ ኣቓልቦ ክረኽቡ እዩ። ሙሉእ ኣተኩሮ ምስ ትህቢኦም ኣቓልቦ ንምርካብ ሕማቕ ባህርያት ምግባር የቋርፁ። ኣብነታዊ ዝምድና ይፈጥር። ንስኺ ኣብ ስድራ ቤት ኣገዳሲት ምዃንክ ምስ ተርእዮም ንሳቶም ከዓ ምስቶም ዘፍቅሮም ሰባት ከመይ ገይሮም ክራኸቡ ከም ዘለዎም ይመሃሩ። ሓንቲ ኣደም ንወዳ ዘዘንተወትሉ ታሪክ ከዘንትወልኩም። ሓደ ምሸት ደኺመ ነይረ። እቲ ወደይ ግን ብዛዕባ መጓዓዝያ ዝዛረብ መጽሓፍ ከንብበሉ ደለየ። ቴሌቪዥን ጠፊኡ ስልከይ ከዓ ኣርሒቐ ቐመጥኳ። ንዓኣ ጥራይ ኣተወኪረ ኣንበብ ኩሉ። ኣብታ መወዳእታ ምስ ሓቆፍኳ ኣደይ ንስኺ ጥራይ ከተንብብለይ ደስ ኢል ንበለትኒ። እዚ ሓፂር ግዜ እዚ ንኹሉ ድኻማ ኣጥፊኡ ሓጎስ ወረራ። ጽቡቕ ነገር ምስ ዝገብሩ ኣድንቕዮምን ኣተባብዕዮምን። ደቂ ሰብ ብባህርያትና ናብ ኣሉታዊ ነገር ንምርኣይን ንምዝራብን ንቕልጥፍ። ንኣብነት ሓደ ንእሽቶ ቆልዓ ዝገብሮ 10 ጽቡቕ ነገራት ሓሊፍና ሓንቲ ንእሽተ ጌጋ እንተተረኺባቶ ጥራይ ከም እነጓጠሉ ንፈልጥ ዶም? ይኹን እምበር ከም ኣደ መጠን ንጽቡቕ ተግባራት ደቅኺ ምስ ትበሃልን ንምስጋንን ዓብ ሓይሊ ኣለኪ። ከመይ ክትገብር ትኽእሊ? ብዝርዝር ኣድንቕዮም። ጽቡቕ ጌርካ ምባል ጥራይ ኣይበቅዕን። ነታ ንእሽቶ ሓብትኻ ሓጊስክያ ብሓቂ ደስ ኢሉኒ ብምባል ስፍሕ ዝበለ ምጉላሕ ሃብዮም። ንዓቕሚ ኣተኩሪ። ሓደ ስራሕ ኣብ ገዚኡ ምስ ዝዛዝሙ ኣብቲ ናቶም ፆታ ትግሃት ምስ ዝገብሩ ወይ ከዓ ሓደ ነገር ንምምሃር ዝፅዕሩ እንተኾይኖም ነቲ ናቶም ዓቕሚ ኣጉልሕዮም። ነዚ ሓድሽ ፆታ ንምምሃር ዝገበርካዮ ብሓቂ ዘደንቕ እዩ በልዮም። ካብ ጌጋታት ምምሃር። ሓደ ጌጋ ምስ ዝገብሩ ብቕፅበት ምጽራፍ ወይ ምንኣስ ኣውግድዮም። ኣብ ክንድኡም ካብዚ እንታይ ክንመሃር ንኽእል ወይ ዝሓሸ መገዲ እንታይ ክኸውን ይኽእል ብምባል ሕተቲ። እዚ ንኽሓስቡን መፍትሒ ንኽረኽቡን ይሕግዞም። ንኣብነት ሓደ ንእሽቶ ወድኺ ንብረቱ እንተሰቢርዎም ሓንሳብ ኩላትና ጌጋ ንገብር ኢና ቀፂልና ካብዚ እንታይ ንምሃር ብምባል ምምሃር ዝበለጸ እዩ። ግዜ ድቃስ ጽቡቕ ንጥፈት።
ሓንቲ ኣደ ትገልጽ ንደቀይ ምሸት ኣብ ግዜ ምድቃሶም ካብታ ናይቲ መዓልቲ ካብ ዝገብርዎ ንጥፈታት እቲ ጽቡቕ ንጥፈት ይንገሮም። እዚ ንደቅኺም ጽቡቕ ነገር ንምግባር ዘለዎም ሃንቀውታም ይውስኽን ንጽቡቕ ተግባራት ከም ዘተኩሩን ይገብር። ስለምንታይ ኣገዳሲ እዩ? ርእሰ ምትእምማን ይሃንጽ ደቅኺ ዝግበር ጽቡቕ ነገራት ከም ዘስተውዕሉሉን ከም ዘንቕዎምን ምስ ዝፈልጡም ብነብሶም እምነት ይሓድሮም። ኣወንታዊ ባህርያት የመሓይሽ ንጽቡቕ ነገራት ምድናቕ ደቅኺ ነቲ ጽቡቕ ባህርያት እንደገና ንኽደግምዎን ንኻልእ ጽቡቕ ነገራት ንምምሃርን የተባብዖም። ፍቕርን ምቅራብን ይፈጥር። ንደቅኺ ምድናቕ ንዓኣቶም ከም ተፍቅሪኦም ከም እትድግፍዮምን ይገብሮም። መጀመርታ ነብስኺ ተኸናኸኒ። ብዙሓት ኣዴታት ነብሲ ወከፍ ሰብ ቀዳምነት ይህባ ንደቀን ንሰብኡተን ንስርሐን ንገዝአን። እዚ ባህሪ እዚ ዝድነቕ እኳ እንተኾነም ንስኺ ግን ኣብ መወዳእታ ብድኻምን ብሕማቕ ስምዒትን ልብኺ ክትስበሪ ትኽእሊ ኢኺ። ነብስኺ ምክንኻን ማለት ንስኺ ጥዕናዊ ስምዒታዊ ኣእምራዊ ሓይሊ ንኽህልወኪ ኣገዳሲ እዩ። እዚ ከዓ ንደቅኽን ስድራኽን ዝበለጸ መገዲ ንምግልጋል ይሕግዘኪ። እንታይ ማለት እዩ? ኣካላዊ ጥዕና እኹል ድቃስ ደቅሲ። ብዙሓት ኣዴታት ድቃስ ስእናየን ግናኸም ድቃስ ንኣእምሮኽን ንኣካላትክን ኣገዳሲ እዩ። ጥዑይ መግቢ ብልዒ ንኣካላትኪ ምንቅስቓስ ግበረሉ። እዛ ንእሽቶ ንጥፈት እዚኣ ኣካላዊ ጥዕና ጥራይ ዘይኮነስ ስምዒታዊ ጥዕና እውን ትህብ። ኣእምራዊ ጥዕና ንእሽተይ ግዜ ንሓንቲ ዘፍቅርያ ንጥፈት ውሰድዮም። ንኣብነት መጽሓፍ ምንባብ፣ ሙዚቃ ምስማዕ ወይ ምስ መሓዛኺ ምዕላን ንኣእምሮኺ ዕረፍቲ ምሃብ ንውጥረት ንምቕናስ ይሕግዝ። ስምዒታዊ ጥዕና ፍርሒ ወይ ሻቁሎት እንተለኪ ሓገዝ ምሕታታይ ትፍርሒ። ምስ ሰብኣይኪ ምስ ፈተውትኺ ወይ ምስ ቤተሰብኪ ግዜ ምሕላፍ ንስምዒታዊ ጥዕናኺ ኣገዳሲ እዩ። ንኣብነት ንሰብኣይኪ ንሓፂር ግዜ ሓላፍነት ደቅኺ ክወስድ ሕተት እዮም ወይ ከዓ ምስ ሓንቲ ፈታዊትኪ ተራኺብኪ ተዛተይ። ስለምንታይ ኣገዳሲ እዩ? ንደቅኺ ዝበለጸታ ደም ንስኽን ተደኺምኪ ወይ እንተሓሚምኪ ንውሉድኪ ብውፅኢታዊ መገዲ ክትከናኸንዮ ኣይትኽእልን ኢኺ። ነብስኺ ምክንኻን ንዓኺ ንደቅኺ ከዓ ብልፅቲ ኣደ ንምዃን ኣገዳሲ እዩ። ጽቡቕ ኣብነት ትኾን እዮም። ንስኽን ነብስኺ ክትከናኸን ከለኺ ንደቅኺ እውን ነብሶም ከመይ ገይሮም ክከናኸኑ ከም ዘለዎም ትምህር እዮም። ርእሰ ምትእማን ይሃለኺ። ሓንቲ ኣደም ርእሰ ምትእማን ተሃልይዋ እዚ ንደቃ ዓብዪ ውበት እዩ። ጃል ሆወል ዝተባህለት ተራፒስት ከም ዝበለቶም ርእሰ ምትእማን ዝጎደላ ኣደም ንደቃ ብዛዕባ ርእሰ ምትእማን ክትምርኦም ኣይትኽእልና እያ። ደቅኺ ካባኺ ይመሃሩ። ንስኺ ብነብስኺ እንተተኣማሚንኪ ኣብ ውሳነታትኪ ጽንዕቲ ተኾንኪ ደቅኺ እውን ብተመሳሳሊ ርእሰ ምትእማን ክማዕቡሉ እዮም። እንታይ ክትገብሪ ትኽእሊ? ኣብ ውሳነታት ክጽንዒ ውሳነ ምስ ትገብሪ ብጽኑዕ ወስኒ። ንኣብነት እዋን ድቃስ ሕጂ እዩ እንተኢልኪ ደቅሲ። ናይ ውሽጢኺ ፍርሕታት ሕቢ እዮም። ኩላትና ፍርሕታት ወይ ሻቁሎት ኣለና። ይኹን እምበር ንደቅኺ ብኣድላይ ዘይኮነ ኣገባብ ብፍርሕታትኪ ምጽዓን ኣወግድ እዮም። ንደቅኺ ናይ ውሽጢኺ ጸገማት ምሕባር ኣብ ክንዲ ምሕጋዝ ንሳቶም እውን ሻቁሎት ክሓድሮም ይኽእል። ንዓቕምታትኪ ኣጉልሕ እዮም። ንደቅኺ ብዛዕባ ዓቕምታትክን ንጹራት ተሓሳስባኽን ኣዕልል እዮም። እዚ ዕንቅፋት ክሰጉረይ ብምባል ኣርኢ እዮም። ኣብ ጌጋታትኪ ምስ ትበሃል ጌጋ ምስ ትገብሪ ምቕባል ኣይትፍርሒ። ኣደ ጌጋ ትገብርያ ካብዚ ግን ትመሃር ብምባል ኣርኢ እዮም። እዚ ንደቅኺ ፍጹም ሰብ ክኾኑ ከም ዘየድልዮም ይምህሮም። ስለምንታይ ኣገዳሲ እዩ? ውሕስነት ይፈጥር። ርእሰ ምትእማን ዘለዋ ኣደ ንደቃ ውሕስነትን ሓይልን ተረክቦም ምምዕባል ይሕግዝ። ደቅኺ ብገዛ ርእሶም ንኽተኣማመኑ ብድሆታት ንኽገጥሞም ንሓርነቶምን ፍርሖምን ምስጋርን ይሕግዞም። ብሓንሳብ ብዙሕ ስራሕ ምስራሕ ኣወግዲ። ኣዴታት ብዙሕ ግዜ ብሓደ እዋን ብዙሕ ስራሕ ብምስራሕ ይምክሓም። ግናኸ እዚ ኣድካም ጥራይ ዘይኮነስ ነቲ ስራሕ ብጽቡቕ ጌርካ ንምፍጻም ከም ዘይትኽእል ይገብር። ምስ ደቅኺ ግዜ ከተሕልፍ ከለኺ ሙሉእ ኣተኩሮኺ ኣብኦም ጥራይ ይኹን። እንታይ ማለት እዩ? ሓደ ስራሕ ኣብ ሓደ ግዜ ብሓደ እዋን ንኽልተ ወይ ንዝበዝሐ ስራሓት ምፍጻም ማለት ንዝኾነ ስራሕ ሙሉእ ትኩረት ዘይምሃብ ማለት እዩ። ንኣብነት ምስ ደቅኺ ትጻወት እንተኾንኪ ኣብ ሞባይልኪ መልእኽቲ ምእካብ ወይ ስራሕ ምፍጻም ኣወግድ እዮም። ኣብቲ ህሉ እዋን ህልውኩኒ። ኣእምሮኺ ኣብቲ ትገብርዮ ዘለኺ ጥራይ ይኹን። ምስ ደቅኺ ትዛረብ እንተኾንኪ ኣብ ቃላቶም ጥራይ ተኩሪ። ስለምንታይ ኣገዳሲ እዩ?
ዝሓሸ ምትእስሳር ምስ ደቅኺ ክትራኸቢ ከለኺ ሙሉእ ኣተኩሮ ምሃብ ንዓኣቶም ክትርእዮምን ክትሰምዕዮምን ከም ዘለኺ የረድኦም። ጸቕጢ ይጐድል። ብዙሕ ስራሕ ብሓደ እዋን ምፍጻም ጸቕጢ ይፈጥር። ሓደ ስራሕ ኣብ ሓደ ግዜ ምፍጻም ንጸቕጢ ንምጉዳል ይሕግዝ። ዝበለጸ ውጽኢት ሓደ ስራሕ ኣብ ሓደ ግዜ ምፍጻም ነቲ ስራሕ ብዝሓሸ ንምፍጻም ይሕግዝ። ሓይሊ ይዳኽም። ብዙሕ ስራሕ ብሓደ እዋን ምፍጻም ንሓይልኺ ብዝበለጸ የድክሞም። ከመይ ክትገብርዮ ትኽእሊ? ብግዜ ምፍላይ ንሓደ ስራሕ ኣብ ሓደ ግዜ ፍለይ እዮም። ንኣብነት ሕጂ ምስ ደቂ ክጻወት ወይ ሕጂ ስርሐይ ክዛዝም እየ። ስልኪ ምዕጻው ወይ ምርሓቕ ምስ ደቅኺ ግዜ ክትሕልፊ ከለኺ ንስልኪ ክዕፀው እያ ወይ ሳይለንት ጌርክያ ርሕቕ እያ። መደምደምታ ኣደ ምዃን ዓብ ጸጋ እዩ። እዚ ጉዕዞ እዚ ንሓጎስ ንምሕረት ንፍቕርን ትምህርትን ዘተሓሳስብ እዩ። እዞም ኣብ ላዕሊ ተጠቒሶም ዘለዉ ነጥብታት ንዓኽን ደቅኽን ሓጋዚ ክኾኑኺ ተስፋ ንገብር። ኣደ ምዃን ማለት ፍጹም ምዃን ማለት ኣይኮነን፣ ግን ንምፍቃር ካብ ጌጋታት ንምምሃር ንሓጎስ ንምዝርጋሕ ማለት እዩ። ነብሲ ክእለይ ደቅኽ ፍቕሪ ሃቢኦም ንጉዕዞ ወላዲት ምዃን ከዓ ተቐበል እዮም። እታ ዝተባረኸት ጉዕዞ እዚኣ ንደቅኽን ንዓኽን ዝኸውን ብልጽቲ ህይወት ከተምጽኣልኪ ተስፋ ንገብር። ዝኽበርኩም ተኸታተልትና ናይ ሎም መደብና ኣብዚ ንዛዝም ሰላም ወሰናይ